በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም ክርስቶስ ፍቅሩ በረከቱ ምስ ኩልኻትኩም ይኹን ኣሕዋተይ ከመይ ኢኻትኩም? ቁጣዓኻ ንስኻ ዲኻ ትቆፃፀሮስ ወይስ ንሱ እዩ ዝቆፃፀረካ? ቅዱስ አቡነ ሲኖዳ ከምዚ ይብለና ቁጣዓ ፅቡቕ ኣገልጋሊ እዩ ነገር ግን ሕማቕ ጎይታ እዩ ይብለና ማለት እዩ። ሰባት ኣብ ቁጥዐ ኣብ ፍርሒ ኣብ ቅንኢ ኮይኖም ዝወሰንዎ ውሳነ ብኡ እንድሕር ተመሪሖም ኮይኖም መጨረሻኦም ጣዕሳ እዩ ዝኸውን። ማንም ሰብ ኣብ ቁጣዕ ኮይኑ ዝኾነ ይኹን ቶሎ ውሳነ ክውስን የብሉን። ዝኾነ ይኹን ሰብ ወይ ድማ ክርስቲያን ቅድሚ ምውሳኑ ክሓስብ ከስተንትን ክፅሊ እዩ ዝግባእ ማለት እዩ። ቅዱስ ያዕቆብ ምዕራፍ 1 ቁፅሪ 19 ከምዚ ኢለና ንቁጥዐ ደንጎይቲ ኩኑ ይብለና ማለት እዩ። ንቁጥዐ ደንጎይቲ ኩኑ ኣብ ቁጥዐ ኮይንና ኸ እንታይ ዓይነት ውሳነ ከመይ ኢልና ኸ ናብ ውሳነ ክንከይድ ንብል ኣብ ቀፃሊ ቪድዮ ሰሪሕና ወስዋስ